أرست زينام هجراو زت عود نكخون حزبي بنقحة تساتف كخون كم زجبا أبالات بايتو كلت حزبي تزاريبهم أبا ممحدار بيرس واق خمرة بزقات مدرك مخنيات هو السبن إنسات حلف مخانو تقليتون كابا وصعي نغازا محاز عبي سحتت يكبلو بريزيدانت أمريكا جو بايدن نقدمي منستر إسرائيل بنيامين نتنياهو ملغتي أمحلاليفون سلام تعنا بالله كبرات ملكتنا معد زينا حزنا مزينا لنا مزيناتات أنا برهان في السايم فلما جن بحصرت زيناتات كجمر قبائي إيكونوم أفريقيا عسران سلستن أبدي السابا يسالت اللهم أبت قبائي بريزيدانت سالورك زودين منستر اندستري ملاكو على بالن حويسو كالو سوميان توكلت عودو لكان يساتفو اللهم مدرخ نمهرانن مناسي تمرامرتن مفتوح تكور مرمر عدل كم زفتر تقريز اللهم تقبعي بقندو عبا معبال اندستري أفريقيا دحنت قطبان زلاق المعاتن تأمته كم زقبرون تحبيرهم عبا معبال تحقرات زلو تساقمات ايكونومين عدلاتن زتا كقبريو زبل تسويت كم زلو تقريزهم مريت قصر ربحان كهب نمقبار فلويت أمت مهاب كم زدلي أبالات بايتو كالتزبي أتحساسيبهم ات بايتو استفرالي رقق تعواجات بمزتاي ناب زملكتهم قومتي كوميتيتات مريحيوم كاب منغوتهم رقق تعواجات ممحدارن أطاقمان مريت قصر بزملكت أبا زقبورو زتت مريت ربحان كهب نمقبار فلويت أمت مهاب كم زدل حبيرو لهم بتوساقي فتاوي أطاقمات مريت مرققات بزخ المجدي كر اللو تبهيلهم أيت جيتاتشو ردا مس استفرالي كفالات محبر السب تزاتيوم جزياوي رسم حدار كل تجراي جيتاتشو ردام كاب استفرالي كفالات محبر السب مس توتاتسو مناسي دكانستين عبيت عدن يزاتي اللوم ات مدرخ زته أبا كل متياش عما خاري كونسل جزاو محدار تأمت زجبريو تبهيلو لهم أيت جيتاتشو أبا تجراي سروع بيت مخرب زي مهلو زلو حقواف نمملا عما خاري كونسل متياش يدل يلوم ات عما خاري كونسل ملو تساتفو حبرتسب زرقا قسمال كعون متياش عودا دبقو بزملكات ريتو تساتفتي وسان مخاندما قليصم جزاوي محدار تجراي أو كل متياش عم خار كونسل مس بوليتيكا والدبات حفاش محبرات سيفيك محبرسب عبالات سطا مهراتن كاب بهرات إيروبن كنامان مدرخ ذات مكيادو كابيت صحفات قدات كوميونيكيشن جزاوي محدار التكلل زرخبنا حبريتا يردم عالماوي ماخل صلمتي حزبتات مقمطيو ابا ايثيوبيا بمغبار كتايش كبل منستر قدات وصاي افليطوم ات ماخل 28 حدار 2016 عام تمرت نمتياش زخل سرحت دبلوماسي كم استفصمه اقبال قالت منستر امباسادر ملس عالم غليصوم اب ايثيوبيا متياشو اب دبلوماسن قطباون معباله سفي عدل حيزو كم زمصون تزاريبوم بتوساقي إثيوبيا نصلمت حزبتات سرحتون اتسرحو زلان تقبار بحيلتات وصاي زي تجزأت مقانا زبلو كأند مقنياتات تحريا يوم تبحيلو اللهم
تبركت حزر ما أنا بزرزر زيناك حلف ب$340 مليون زهنت مسفحفحي بروجكت درق ودب موجو هنصتو ناتوغاتة مخانو فأفت عام سرعتي بروجكت قليزهم هنصتو بروجكت بسنك حصرت سمينتو يقواتت مهلاو بعال سلطان ماري تايمز أفليت لهم بايتوكل تزبي قوامي كوميتي قداي كتما مسارة المعاتن ترانسبورتن عودت كيرو أنفت أقميت لهم نصبصاب يمر عدم داب ياسين إثيوبيا تزعبي ودب زخونه درق ودب موجون ترمينالن هنصت مسفحفاح እናተወገነ ልዩ ኣብ 60 ሄክታር መሬት ዝህነጽ ዘሎ ፕሮጀክት መስፋሕ ፍሕደረ ወደብ ደረጃኡ ዝሓለወን ዝርግሐ መሰረተ ልምዓት ቴክኖሎጂን ዘካተተ እዩ ተባሂሉ ኣሎ ብምዃኑ ነቲ ደረቕ ወደብ ኣዘሚንካ ምስራሕ በር ባሕር ንዘይብላ ኢትዮጵያ ከም ሃገር ዝህሉ ረብሓ ልዑል ምዃኑ ኣካይድ ስራሕቲ ፕሮጀክት ኢንጂነር ደሳለኝ ጌታሁን ይዛረቡ ይህ ፕሮጀክት እውነት ለመናገር ኢትዮጵያ ሲፖርት የላትም ኢትዮጵያ በር ባሕሪ የብላን ብመሬት ለተኸበት ያ ደረቕ ወደባት እዮም ክልዋ ልኽእሉ ብምዃኑ እቲ ዋና ኮሪደር ንሰደሉን ንቕበለሉን ኮሪደር ጅቡቲ እዩ ሞጆ ደረቕ ወደብ ድማ ምስ ወደብ ጅቡቲ ርክብ ዘለዎ እዩ ፈለማ እውን ደረቕ ወደብ ሞጆ እዩ ዘሎ ብምዃኑ ነዚ ኮሪደር ምልማዕ ልዑል ፋይዳ ኣለዎ ይኹን እምበር $240 ሚልዮን ዝተሰልዓሉ ፕሮጀክት ምስፍሕፋሕ ደረቕ ወደብ ሞጆ ህንጸቱ በቲ ዝተተሓዘሉ እዋን ክንድቲ ዝድለ ክፍጸም ከም ዘይከኣለ እዩ እቶም ኣካይድ ስራሕ ዝገልጹ በተቀመጠለት ስኬጁል አልሄደም ምክንያቱ በቲ ዝተቐመጠሉ እዋን ሰሌዳ ኣይተሰርሐን ምክንያቱ ከምቲ ደጊምና ዘውፃናዮ ትልሚ ካብዝን ላዕሊ ክንፍጽም ነይርና ይኹን እምበር ንሸሞንተ ዋርሕ ብሕጽረት ሲሚንቶ ኢና ንሰርሕ ዘለና ብምዃኑ ከምዚ ዝተለምናዮ ኣይኮንና ንጓዓዝ ዘለና ኣፈጻጽማ ህንጸት ፕሮጀክት ንምግምጋም ኣብ ባይቶ ወከልቲ ህዝቢ ቋሚ ኮሚቴ ጉዳያት መሰረተ ልምዓት ከተማን ጉዳያት ትራንስፖርትን ዑደት ኣሳሊጦም እዮም ኣባላት ቋሚ ኮሚቴ ኣብ ዝረኣይሉ እዋን ብሓለፍቲ ስራሕ በዓል ስልጣን ማሪታይን ኢትዮጵያ መብርሂ ተዋሂቦም እዩ ኣካቢት ቋሚ ኮሚቴ ሸዊት ሻንቃ እቲ ፕሮጀክት በኣንጻር ዘለዎ ሃገራዊ ረብሓ ዘለው ጸገማት ተፈቲሖም በቅልጥፍ ንخزازም ትካላት ተዋሪዶም ንخሰርሑ ከም ዝገበር ገሊጻን በተለይ ለፕሮጀክቱ ፈጥኖ እንዳይሄድ ነት ፕሮጀክት ከይሳለጥ ከም ማሕለኻ ዝራናዮ ክንድቲ ትደልይዎ ቀረብ ሲሚንቶ ክትረኽቡ ዘይምኻልኩም ሕጽራት ሲሚንቶ ከም ዘለው ንሕናውን ምስ ሚኒስተር ንግድን ዞባዊ ምትእሳርን ነቲ ስራሕ ምስ ዝከታተሉ ቆምቲ ኮሚቴታት ብምዃን እቲ ወደብ ንሃገርና ብዘለው ረብሓ መንጽር ብፍሉይ ንኽሕገዝ ዘልዓልክምዎ ሓሳብ ክነብጽሖ ኢና ኢትዮጵያ ኣብ ከባቢ ኣኻብ ዘለው 6 ሃገራት 12 ዝኾኑ ወደባት ንምጥቃም ዝተፈላልዩ ጻዕርታት ይግበሩ ምህላዎም ዋና ዳይሬክተር በዓል ስልጣን ማሪታይም አብዱል በር ሸምሱ ገሊጻም በተለይ ኬንያ ላሙ ወደብ ተዘጋጅቶ ያለቀ ነው የተወሰነ ሊንክ ሮዶችን ካስተካከልን በኋላ بفلاي كينيا ودب لمو تسنادي مرخبت منقرتات مسمعرارنا بمسرة زهلونا مردا ودب لمو نمجمار تدالينا إنا ودب لمون مومباسان ملو كوريدر مالتيو يخون مبر ودب لمون عناس لزاربنا كام ترانزيت دما دبو سودان نمسرح تلملو بتوسخي ودب بربرا نمتقام عدليت قداتي سنادو اللو أبحث إروان نزيوم نمتقام لعل عدل كلويو ودبات بحبار نملمعون مس استفلالو تكالاتن هاجراتن نسرح لنا مسفحفح بروجكت دارق ودب موجو أفتصما هنسات أبسحز أوان 52 ميتاو زبس حنتخون حصرات سيمينتون كالوت سقماتن تتفتحهم أب وشت حد عمت كزازة ميتابهيلو اللو هاجراو زت عقوت نكخون هزبي بنقحة تساتها في كخون كم زقبا أبالات بايتو كلت هزبي تزاريبهم هاجراوي مرجدا أب زدليوم قديات بعمقوت نمسرح ات كوميشن ناسالتهم زركبو تكبرات زت تبابعو مخانوم مس ETV مدب داغو أب زنورم تانحيت قليس أمالهم نصبصاب توماس هايلو بريو برهانن أبي إثيوبيا زرأيو زي مرجدان أفلالاين نمفتح رؤي ترى كصوتي تباهلو زتتعيشه كوميشن هاجراو زتفلاليو نتفتات النكايدة يركب مفلاي تساتفتن أجندانون النسالة مزيو مس مدب داغو ETV's أنحيت زقبرو أولات بايتو كل تهزبي أتي كوميشن زكايدوم زلو سرحتي زنا أدو يوم يبلو كدروتو يمليو إيه راسو منغست أغراميكال كوميشن
ካብ ናይ ቀደም ዝፍለ ባዕሉ መንግስቲ ኮሚሽን ሃገራዊ ዘተ ክጣየሽ ኣብዚ ዘበን እዚ እዚ ፓርቲ ኣብ መሪሕነት ኣብ ዘለውሉ ግዜ ኢትዮጵያውያን ዝሳተፍሉን ኣብ ሓበራዊ ጉዳያት ዝውስኑሉን ዘተ ይካየድ ኢሉ ነዚ ተበግሶ ፓርቲ ብልጽግና ምምፁ ንዕውትነቱ 50 ሚእታዊ እዩ ዘበርክት ውይይት የሚደረግባቸው አጀንዳዎች ህዝቡ ነው የሚመርጥ ዘተ ዝካየደሎም አጀንዳታት ህዝቢ እዩ ዝመርጽ ህዝቢ እዚኦም እዮም ዘጓንጹና ኢሉ ባዕሉ እዩ ዝፈሊ ኮሚሽን ሃገራዊ ዘተ ኣብ መንጎ ህዝቢ ዘይምቅዳው ዝፈጥሩ ጉዳያት ምይይጥ ክካየደሎም ጥጡሕ ባይታ ዝፈጥር ብምዃኑ ኢትዮጵያ ንዜጋታታ ዝሕሸትን ምቹትን ንኽትከውን ኣብ ዝግበር ጻዕሪ ዜጋታት ነጡፍ ተሳትፎ ብምክያድ ግድኦም ከበርክቱ ጸዊዖም ኣለዉ በየአካባቢ ላይ ያሉ ለግጭት መነሻ ይሆኑ ነፍጥ ይዞ ጫካ የገቡትን ቢሆኑ በብከባቢኡ ዘለዉ ንጎንፂ መልዕል ዝኾኑ ብረት ሒዞም ጫካ ዝኣተዉ እንትኾኑውን ምኽንያት ኣለኒሉ ስለ ዝለዓል ነዞም ሓይልታት እዚኦም እውን ትኾነ በዚ ኣጋጣሚ እዚ ነመሓላልፎ ኮፍ ኢሎም ተሳተፍቲ እቲ ሃገራዊ ዘተ ኮይኖም እቶም ንዘበናት ናብ ጎንፂ ዘእቱና ምኽንያታት ዘትርፍ ኣጀንዳ ሒዞም ንኽመፁ ክትሓባበሩ ኣለዎም ኣብዚ ከይድን ጻዕርን እዚ ንሶም ኣብ ዘቕርብዎም ጉዳያት ኩሎም ተሓባበራይ ምዃን ኣድላይ እዩ የሃገራዊ ምክክር መድረኩ ግን ሰፋ ያለ ነው መድረክ ሃገራዊ ዘተ ስፍሕ ዝበለ እዩ بسرع مسرح حق زفتحو بسرع منقد سنة محدار زفتحو قدات منقستي إنا فتحهم زخير قدات يوم حقراو كوميشن زته أجندات عمقات تحيزو زمز سلازخونم كل ما نعيشت قدات زملكاتي مالتا يكونان قدامي مينستر أبي أحمد بايتو وكلت هزبي أبزا كايدو وعلا قريبهم كوميشن حقراوي زته حيزوو زمز عدل كباخن يبلون نعوت وصيت اتزكايد زته دما كله أبركتو كهلو يقبع مبالوم يذكر حقراوي مخكر إثيوبيا عوت المكبار حقافين أساتفين زخون الناس عن ديمقراصاون تكال مناس وسان مخانو تحبيرهم نعوت النت تمدرخ كل مدارك تاكلات بنقحة بحلفنة كساتف دمام تجريسولهم أبراكاسا زرروم أبار دمك كم سعوات ولهم أب منغو إثيوبياويان زرعيو تاريخاوي بوليتيكاون محبراون زي مقرداوات فتحن من داي كوميشن هاجراو مخكر تتايشو ناب سرعه متو يذكر ابزو قدا ملكتوم مسي تي في عن حيت جبرو بوليتيكانيا سيوم يوحنس علامه كوميشن هاجراو مخكر إثيوبياويان صقماتهم بمفتاح نقدميت زسغرلو مدرخ مخانو ارديوم تنوح غزي اناتن كاله لزمت صقمات لنا كالي دمو نايتي محبرسب اتليست بتي بوليتيكانياتات وين ناي بوليتيكا اليت بزفطرو صقمات ناي دايمت اممان نبعلو تي سوشيال كوهيجن نبلوت ناي محبراوي زمدناتات اب زلحلحلو ساعات اب بزح اب زيت انكرلو ማለት ጠንካራ ዝነበረ እናወረደ ኣብ ምጥርጣርን ኣብ ምድፍፋዕን ኣብ ዝበጽሕናሉ ሰዓት ስለ ዝኾነ ዲያሎግ ዝተደለሉ ዋና ምክንያት ሆን ቀድሚ ሕዚ ዝነበረ ፋይል ብኸመይ ንዕጾ እዩ በቃ ዝነበረ ፋይላት ንዕጾ ሕዚ ንጀምር ቀድሚ እዚ ተሃገር ማለት ጽቡቕ ነገር ወሲድና ትሕማቕ ነገር ተነጋግርናሉ ንግግር ከይርና ተስማዕሚዕናሉ ጽቡቓት ብጽቡቕነቱ ሕማቕት ብሕማቕነቱ ተስማዕሚዕና ቶም ዝነበሩ ጸገማት ተፈሊጦም ፋይል ክዕጾ እዩ እቲ ዋና እንትኑ ማለት እዩ ኣብቲ ዝመጽእ ግዜ ግን ክስተኻኸል ምግባር እና ኣካል ፖሊሲ ምግባር ኣካል ፖሊሲ ኮይኑ ከዓ ተፈጻሚነቱ ብሕጊ ዝረጋገጸሉ መንገዲ ምፍጣር እዩ ፖለቲካዊ ዓውዲ ኢትዮጵያ ሓቋፋይን ኣሳታፋይን ሃገራዊ ምክክር ዝጠልብ ምዃኑ ዝሓበሩ ቶም ፖለቲከኛ እዚ ዕውትን ምግባር ናጻን ዴሞክራሲያውን ዝኾነ ትካል ምህናጽ ወሳኒ ኢሎም ጫካ ክትኣቲ ከለኻ ሰብ ያው ክትመውት ክትቀትል ኢኻ ትኸይድ ዘለኻ ማለት እዩ ጸገም ተቀቲልኻ ወይ ቀቲልኻ ትፈትሖ ጸገም የለን እዚ ብናይ ኣብ ሞደርን ወርልድ ሕዚ ኣብ ናይ ሞደርን ግዜ ኣብ ናይ ሕዚ ዘመናዊ ዓለም ቀቲልኻ ወይ ተቀቲልኻ ተምጽፍ ትፍታሕ የለን ሕዚ ማንም بتربية ዙርያ ክፍታሕ ከም ዝኽእል ናብ ድርድር ምእማን ናብ ኔጎሽዬሽን ናብ ስምምዕ ናብ ልዝብ ምምጣዩ ትዋና መፍትሒ ክኸውን ዝኽእል ማለት እዩ ከም ዝብልካዮ ግን ነፃ ትካላት
ናይ ምህናጽ ልምዲ ስለ ዘይብልና ስለ ዘይነበረና ውን እንደገና ካፍቲ ዝሓለፈ ግዜ ዝሓለፈ ጀነሬሽን ንቕበሎም ብዙሕ ዓይነት ዒዳታት ኣሎ በቃ ኣብቲ ዝሓለፈ ጀነሬሽን ዘይተፈትሐ ንዝቕጽል ጀነሬሽን እንታይ ዒዳ ኮይኑ ዝመጽእ ማለት እዩ ኣብናትና ጀነሬሽን ዘይንፈትሑ ከዓ ንዝቕጽል ጀነሬሽን ዒዳ ኮይኑ ይመጽእ ማለት እዩ ሕዚ እቲ ናይ ሃገራዊ ምርድዳእ ወይም ደሞ እቲ ካብቲ ዝሓለፈ ዝመጽእ ዒዳ እዩ ማለት እዩ ስለዚ ንሕና ኣብዚ ጀነሬሽን ለለና ኣብዚ ተጠው ክነብሎ ክልክልና ማለት እዩ ንዕውትነት ሃገራዊ ምክክር ኩሎም መዳርግቲ አካላት በሓላፍነትን ብንቕሓትን ክሳተፉ ከም ዝግባእ ድማ ፖለቲከኛ ስዩም ዮሐንስ አገንዚቦም እዚ ብጦርነት ዘይኮነስ በጠረጴዛ ዙርያ ንፍታሐዮ ዝብል ሓሳብ ዘሎ እንትን ኮሚሽን ስለ ዝኾነ ኩናት ሕድሕድ ዝነበረሉ ከባቢ ኩሉ ግዜ እንታይ ማለት እዩ ንዚ ቦታ ኣለዎ ማለት እዩ ቦታ ክህብሎ ማለት እዩ ግድን ሕድሕድ አካል ክሳተፍ አይኽእልን ግን ለምሳሌ በውዳበ ቢሉ ክሳተፍ ዝኽእለሉ ዕድላት ምፍላይ ማለት እዩ ተሳትፎ ሕድሕድ አካል ሕብረተሰብ ተሳትፎ ውዳበታት ተሳትፎ አካላት ማለት እዩ ቶም ተገሊና ዝብሉ እና ሕቶለና ዝብሉ አካላት አክቲቭሊ ወይ ደግሞ ክነጥፉለዎም ኣብዚ ኮሚሽን ሃገራዊ ምክክር ኢትዮጵያ ተጣይሹ ናብ ስራሕ ካብ ዝኣቱ ናብዚ ዝተፈላለዩ ዕማማት እናወገነ ምጽንሑ ይፍለጥ እዩ ኣብ ምምሕዳር ብሄረሰብ ዋግ ኽምራ ብዘጋጠመ ድርቂ ምኽንያት ህይወት ሰብን እንስሳትን ሓለፈ ምዃኑ ቤት ጽሕፈት ውሕስና ምግብን ምክልኻል ሓደጋን እቲ ዞባ ኣፍሊጡ ኣብቲ ዞባ ሳሃላ ኣበርገለን ዝቋላን ኣብ ዝተባሃሉ ከባብታት ቆላ 26 ጣብያታት ብተፈጥሮ ሓደጋ ድርቂ ዝበፅሐን እንትኸውን ልዕሊ 180,000 ህዝቢ ንሕፅረት ምግቢ ተቃሊዑ ይርከብ ካብ ቢሮ ኮሙኒኬሽን መንግስቲ ዞባ ዋግ ኽምራ ዝተረኸበ ጸብጻብ ናዝሬት በሪሁ ከም ስዕብ ከተቕርቦ እያ ኣብ ምምሕዳር ብሄረሰብ ዋግ ኽምራ ብዘጋጠመ ሕፅረት ዝናብ ልዑል ድርቂ ኣጋጢሞም በዝውን ህልውና ነበርትን እንስሳትን ኣብ ሓደጋ ወዲቑ ይርከብ ኣብ ወረዳ ሳህላ ነባሪት ባዶ 9 ቀበሌ ዝኾና ወይዘሮ ጠጀ ታጀበ ህይወት ህፃናት ደቅና ምጽናሕ ፈተና ኮይኑና ይርከብ ይብላ ባልያ ዘንም በችግሩም በጣም ተጣብብ ያለው بحزن بعل جزاي بسأجمن بطعم تجودي إذا له حمش تقول عتلوني أنتي كم زبل عم سأجموني إن ترى أنا معل محداريو تأم يوم زعن قلهم زي بالله كي سرحت انكساقيسة جام يلن كميلنا من قد خنكيد عشوخ سأزر أين كساقسن أبقى زخراي بسقاي نوعل نحضر لنا تزقات أما دركي زر وزرقي حامد بلعو بمترافو نتميت تقالعنا عنا زبلو أتم نبرتي كساب حزيز خونا عين السبع أو حجز አይረኸብና ንብሉ በድርቁ የደረሰብን ችግር በዚህ ድርቅ ዝበጽሕና ጸገም ከቢድ እዩ ማሕበረሰብ እንትጅምር ካብ ሰነ ጉንበት ጀሚሩ ዝናብ የለን ዝተዘርአ ዘርእውን አይበቀለን ጣፍ ምሸላ ዓተር ንፈጠራ አሚና ኣብ ደረቕ መሬት ዘሪናዮ ኮይኑ ግና ሓመድ በሊዑ ወቀሪ እዩ አይበቀለን እንስሳት ውን እንትኾኑ ሩሑስ ሳዕሪ ጥዒሞም ይፈልጡን እንኳን እንስሳቱ ሰውም እየሞተ ነው አይኮነን እንስሳ ሰብውን እናሞተ እዩ ንመልዑ ነገር የለን መንግስቲ ሎ ምጽባሕ ከመጽዩ ናበልና ዓይን ዓይኒ እናተረኣኣና ተሓኒቑ እዩ ዘሎ መንግስቲ እንተዘይ ሓጊዙና ኣብ ሓደጋ ኢና ዘለና ዋና መሓዳሪ ወረዳ ሳህላ ኣይተ ሲሳይ ብሩ ኣብቲ ወረዳ ካብ ዝርከብ ልዕሊ 51,000 ህዝቢ 46,000 ዝኸውን ህጹጽ ሓገዝ ዘድልዩ ኢሎም ዝናብ ባለምዝነው ምክንያት ዝናብ ብዘይ ምዝናቡ ምክንያት ዝኾነ ዓይነት ሳዕሪ እኽሊ ከይበቀለ ዝበቀለ እውን እናደረቀ ዘለሉ ኩነታት እዩ ዘሎ ስለዚ ሕብረተሰብና ልዑል ዝኾነ ጉድኣት ይበፂሕዎ ከም ወረዳ ክሳዕ ሕዚ ዝሞቱ እንስሳት ልዕሊ 4,600 ኣጣል ኣባጊዕን ከፍትን ሞይቶም ኣለዉ በዚ ሕዚ ዘሎ ኩነታት ሕብረተሰብ ዝኸባቢ ዝቕፅሉ ዓመታት ኣብዚ ከባቢ ንምንባር ክጽገም እዩ ማለት እዩ ኣብ ምምሕዳር ብሄረሰብ ዋግ ኽምራ 3 ወረዳታት ቆላ ዝርከቡ 26 ቀበሌታት ንተፈጥሮኣዊ ሓደጋ ድርቂ ምቅልዖም ዝገለጹ ድማ ሓላፊ ቤት ጽሕፈት ውሕስነት ምግብን ምክልኻል ሓደጋን ዞባ ዋግ ኽምራ ኣይተ ምህረት መላኩ እዮም 2015 ክረምቲ ዝናብ ስርጭት ኣብ 2015 ክረምቲ ዝርግሐ ዝናብ ዝተዛብዐ እዩ ነይሩ ብፍላይ ከም ምምሕዳር ዞባ ዋግ ኽምራ ብፍላይ ሳላ ወረዳ ኣብዚ ወረዳ 23 ቀበሌታት እየን ዘለዋ ኣብ ኩለን እዚ ኩነታት ኣጋጢሙ እዩ ኣብ ወረዳታት ዝቋላን ኣበርገለን ድማ ብኽፋል ዝኾነ ዓይነት ዝርግሐ ዝናብ ከም ዘይነበረን ብጣዕሚ ልዑል ዝኾነ ድርቂ ዘጋጠመሎም ወረዳታት ስለ ዝኾኑ ህይወት 6 ሰባት ካብ እንስሳት ብተወሳኺ ሓሊፉ እዩ ፈላማይ ዙርያ ብዝተገበረ ሓገዝ እኽሊ ምግቢ ልዕሊ 8,000 ኩንታል ብምትእኽኻብ ን34,000 ሰባት ሓገዝ እኳ ተተገበረ እኹል ዘይምዃኑ እቶም ሓላፊ
ወስቲኸም አብርሃም መሰረታዊ ችግር ፈላማይ መሰረታዊ ጸገም ኩነታት ሰላም እዩ ካብ ማእኸላይ መኽዘን ኮምቦልቻ ናብ መሻሓን ምሕላፍ ብጣዕሚ ተጸጊምና ኢና ንርከብ ብተመሳሳሊ ብዞባ ዋግ ህምራ ሰቆጣ ቋሪጽኻ ናብ ሳሕላን ምስጋር እውን ኣጸጋሚ እዩ ዘሎ ክሳዕ ሕዚ ሓገዝ ዝወጽሖ ቁጥሪ ማሕበረሰብ ካብ 15 ሚእታዊ ዘይበልጽ እዩ ስለዚ ቀጻሊ ናይ ኩሉ ጻዕሪ ዝጠልብ እዩ ኣብቲ ምምሕዳር ብሄረሰብ ድርቂ ኣብ ዘጋጠመሎም ወረዳታት ሳህላ ዝቋላን ኣበርገለን ልዕሊ 180,000 ህዝቢ ህጹጽ ሓገዝ ዝጠልብ እዩ ኣብ በጀት ዓመት 2015 ዓመተ ምህረት ብሓፈሻ 23.7 ቢልዮን ዶላር ሸርፊ ወጻኢ ከም ዝተረኸበ ተገሊጹ እዚ ዝተገልጸ ቀዳማይ ሚኒስትር አብይ አሕመድ ካብ ኣባላት ባይቶ ወከልቲ ህዝቢ ንዝተልዓሉሎም ሕቶታት ምላሽን መብርሂን ኣብ ዝሃብሉ እዋን እዩ እቶም ቀዳማይ ሚኒስትር ኣብ መብርሂኦም ኣብ ዝሕዚ እዋን ኣብ ዓለም ዘሎ ዝቕባብ ዋጋ ኣብ ዝሓለፈ 40 ዓመታት ዘይተረኣየ ምስቲ ምዃኑ ኣብ ኢትዮጵያ እውን ልዑል ዝቕባብ ዋጋ ከም ዘሎ እዮም ረዲኦም በዚ ድማ መንግስቲ መፍርያይነት ኣብ ምውሳኽ ዲቡ ይሰርሕ ከም ዘሎን ኣብ ቀረባ እዋን ከም ዘመሓይሾን ይግለጽ ጌታቸው ዓለሙ ተወሳኺ ኣለዎ ቀዳማይ ሚኒስትር አብይ አሕመድ ኣብ ባይቶ ወከልቲ ህዝቢ ኣብ ዝሃብዎ መብርሂ ካብ መንጎ ዘለዓልዎም ጉዳያት ዓውደ ቁጠባ ተጸራሕ እዩ ንምንቅቓሕ ቁጠባ ዓሊሙ ኣብ ዝተሰርሐ ምምሕያሽ ሃገር በቆል ቁጠባ ብታዓውዲ ብርክት ዝበሉ ለውጥታት ከም ዝተመዝገቡ ይገልጹ እዚ ድማ ኣብ ማክሮ ቁጠባ ኣብ ኢንቨስትመንትን ካልኦት ዓውድታት ቁጠባን ልዑል ምዕባለ ተመዝጊቡሉ እዩ ክብሉ የረዱ በዚ ድማ ቁጠባ ኢትዮጵያ ብርክት ዝበሉ ጸገማት ሓሊፉ ውጽኢታዊ ምዃኑ ቀዳማይ ሚኒስትር አብይ አሕመድ ይሕብሩ ባለፉት 5 ዓመታት ኢትዮጵያ ውስጥ ዓለም ላይም እንዳለ ሁሉ ከፍተኛ ሰው ሰራሽና የተፈጥሮ ችግር ነበር ኣብዚ ሓለፈ 5 ዓመታት ኣብ ዓለም ከም ዘሎ ሁሉ ልዑል ሰብ ስራሕን ተፈጥራውን ጸገም ነይሩ ኩናት ነይሩ ኮሮና ነይሩ ስርዓት ምዝባዕ ንግዲ ዓለም እውን ዘስዕቦ ጸቕጥ ነይሩ ኣብ ልዕሊ እዚ ዓውደ ብዙሕ ኣንፈታት ቁጠባ ምኽታልና ኣብ ታሪኽና ንመጀመርያ እዋን ኣብ ውሽጢ 5 ዓመት ጂዲፒና ዕጽፊ ዓዊ እዩ ንሕና ናብ ስልጣን እንትንመጽእ ጂዲፒ ኢትዮጵያ ኣስታት 84 ቢልዮን ዶላር ነይሩ ሕዚ ኣስታት 164 ቢልዮን ዶላር በጽሒ እዩ እዚ ብመንግስቲ ኢትዮጵያ ዝተዘረበ ዳታ ዘይኮነስ ናይ IMF ዳታ እዩ ከም ዘሎ ዘርእዮ ዘለኹም ናይ ሰብ ነፍሲ ወከፍ ኣታዊና 882 ዶላር ነይሩ ሕዚ 1549 በጽሒ እዩ እዚ እውን ብዕጽፊ ዓብይ እዩ ኣብዚ ሃገር ዝርከብ ሸርፊ ወጻኢ በብዓመቱ ለውጢ የርኢ ምህላውን ቶም ቀዳማይ ሚኒስትር ኣብ ባይቶ ወከልቲ ህዝቢ ቀሪቦም ኣብ ዝሃብዎ መብርሂ ይጽርሑ በ2013 21.9 ቢሊዮን ያገኘ ነው በ2014 ደግሞ ባለፈው ዓመት 23.7 ቢሊዮን ያገኘ ነው ኣብ 2013 21.9 ቢልዮን ዶላር ኣብ 2014 ድማ 23.7 ቢልዮን ዶላር ኢና ሸርፊ ወጻኢ ረኺብና ኣብ መንጎ ክልቲኦም 8.2 ሚእታዊ ዕቤት ኢና ረኺብና ኣብ መንጎ ቅድሚ ዓምን ዝነበረ ዕቤት 8.2 ሚእታዊ ዕቤት ኣሎ ሎሚ ዘበን ድማ 25 ቢልዮን ምብጻሕ ኢና ንሰርሕ ዘለና እኹል ድዩ እንተኢልና ኣይኮነን ኢትዮጵያ ብመንጽር ዘለዋ ድሌት እኹል ኣይኮነን ዕቤቱ ግና ብቁጽሪ ምኽሓድ ኣይከኣልን ቀዳማይ ሚኒስትር አብይ አሕመድ ብዛዕባ ናህር ዋጋ ድሂቦም ኣብ ዝሃብዎ መብርሂ ጸገም ናህር ዋጋ ከም ዘሎ ብምግላጽ ኣብ ዝሓለፉ 40 ዓመታት ዘይተረኣየ ዝቕባብ ዋጋ ኣብ መላእ ዓለም ኣሎም እዚ ድማ ጸገም ኢትዮጵያ ጥራሕ ዘይኮነስ ጸገም ዓለም እዩ ክብሉ ይገልጹ ኢትዮጵያ ውስጥ የኑሮ ውድነት አለ ኢትዮጵያ ውስጥ ሰዎች በኑሮ ውድነት ምክንያት ለመመገብ ይቸገራሉ ምንም ጥያቄ የለውም እውነት ኣብ ኢትዮጵያ ምኽባር ናብራ ኣሎ ኣብ ኢትዮጵያ ሰባት ብምኽንያት ምኽባር ናብራ ንምምጋብ እናተጸገሙ ይርከቡ እዚ ሕቶ ሓቂ እዩ ኣብ ኢትዮጵያ ክበሃል ከሎ ካብ ቢሮና ኣብ 100 ሜትሮ ርሕቐት ዝርከቡ ሰባት እናተጸገሙ ይርከቡ ርሑቕ ምኻድ ኣየድልን ምኽንያቱም ከም ጸብጻብ IMF ኣብ ዝሕዚ እዋን ኣብ ዓለም ዘሎ ዝቕባበ ዋጋ ኣብ ዝሓለፉ 40 ዓመታት ኣይተረኣየን ኣብ ዝሓለፉ 40 ዓመታት ዘይተረኣየ ዝቕባበ ዋጋ እዩ ኣብ መላእ ዓለም ዘሎ እዚ ድማ ጸገም ኢትዮጵያ ጥራሕ ዘይኮነስ ጸገም ዓለም እዩ ኣብ ኢትዮጵያ ንኽጋደድ ዝገበሮም እቲ ዝቕባበ ዋጋ ትሑት ቁጠባዊ ዓቕሚ ስለ ዘለናን ዝሓለፉ 20 ዓመታት እንተይቋረጸ ንዓበየ ስለ ዝመጸን እቶት ሰብን እቲ ዝቕባበን ብዝለዓለ ብርኪ ናህሪ ናብራ ንኽውስኽ ገይርዎ እዩ ዝከሓደ ነገር እውን ኣይኮነን
መንግስቲ ንምርጋእ ናሃር ዋጋ ዝተፈላልዩ ስራሕቲ ይሰርሕ ከም ዘሎ ዝገለጹ ቶም ቀዳማይ ሚኒስትር ፍርያምነት ብምውሳኽን ብካልኦትን ዘፍራት መንግስቲ ናሃር ዋጋ ንምርጋእ ልዑል ትኩረት ሂቡ ይሰርሕ ከም ዘሎም ይገልጹ። ከኛ አንጻር ምን አደረግን ያላችሁ እንደሆነ ዝቅተኛ ገቢ ያላቸው ዜጎቻችን እጃጠር ዜጎቻችን እንዳይጎዱ አንደኛ ባባና ወገን እንታይ ሰሪሕና እንታይ ኢልኩምኒ ትሑት አታዊ ዘሎም ዜጋታትና ንኸይጉድኡ ቀዳማይ ነገር ኣብ ቁጠባ ዝንቀሳቐስ ገንዘብ ንምሓዝ ፈቲና ኢና። ንኣብነት ናይ መሸጣ ሰነድ ግምጃ ቤት መሸጣ ቦንድ ብልዑል ብርኪ ገንዘብ ንምርጋዕ ሓጊዙ እዩ። ፍርያምነት ምውሳኽ ኣብ ኢትዮጵያ ኣብ ስርናይ ኣብ ሩዝ ኣብ ቡን ኣብ ሻሂ ዘሎ ዕቤት ፍርያምነት ዘይርዳእ ኣሎ ኢለ ኣይግምትን። ምንም ነጋሪ ኣይድልዮን ይፍለጥ እዩ። ካብ ኣዲስ ኣበባ ውፅእ እንተኢልና ብያማነ ጸጋም ይርአ እዩ። እኹል እዩ እንተኢልና ኣይኮነን። ገና ብዙሕ ስራሕ የድልየና እዩ። ግን እቲ ዕቤት ኣሎ። ኣብ ኣዲስ ኣበባ ካብ ዘድሊ ስራሕ ቀንዲ ገዛ ክራይ እዩ። ገዛ ክራይ ብትኽክል ሕጊ ኣውፂና ዘይንሰርሖ እንተኾይንና ሰብ በብዓመት ገዛ ክራይ እናወሰኸ ትሑት ኣታዊ ዘለዎም ሰባትን ጸገም የሳጥሕሎም። እዚ ክነተዓራርዮ ኣለና። ኣብ ቀረባ መፍትሒ ከም ዝረክብ ተስፋ ይገብር። ፍርያምነት ምዕባይ ኣለና። ጸገም ህዝብና በብብርኩ ምንካይ ኣለና። ኣብ ወፍሪ ኢትዮጵያ ተፍሪውን ፍርያምነት ብምውሳኽ ልዑል ውፅኢት ምምጻእ ከም ዝግባእ ትጽቢት ዝግበረሉ እዩ። ሕዚ ድማ ናብ ዜና ዕዳጋ ክንሰግር። ቅድሚ ሕዚ ብጥረ ገንዘብን ካልኦት ኣማራፅታትን ዝውገን ዝነበረ ክፍሊት ካርዲ መብራህቲ ኣብዚ ሕዚ እዋን ብቴሌብር ጥራሕ ዝውገን ብምዃኑ ምንግልታዕ ይበፅሐና ኣሎ ክብሉ ተጠቀምቲ ተዛሪቦም። ኣብ ዝተፈላለዩ ጨንፈራት ሓይሊ መብራህቲ ከተማ አዲስ ኣበባ ብበዝሒ ሰልፍታት ከም ዝረኣዩ ኢቢሲ ሳይበር ሚድያ ንምዕዛብ ክኢሉ እዩ። ኢቢሲ ሳይበር ሕቶታት ተገልገልቲ ብምሓዝ ናብ መካየዲ ስራሕ ግልጋሎት ኮሚኒኬሽን ኤሌክትሪክ ምምሕዳር ከተማ አዲስ ኣበባ ኣይተ ዮሃንስ ገብሬ ብምኻድ ኣዘራሪብዎም። እቶም መካየዲ ስራሕ ከም ዝገለጽዎ እቲ ግልጋሎት ብቴሌብር ካብ ዝኸውን ከባቢ 5 ኣዋርሕ ከም ዘቑፀረን ሎሚ ዝተጀመረ ከም ዘይኮነን ኣዘኻኺሮም። ክፍሊት ካርዲ መብራህቲ ብዲጂታል ምዃኑ ንኸፋሊ ኮነ ገንዘብ ንዝእክብ ትካል መሰረታዊ ዝኾነ ለውጢ ዘምጽእ እዩ እውን ኢሎም። ኣይተ ዮሃንስ እቲ ግልጋሎት ቅድሚ ምጅማሩ ካብ ሓደ ሓምለት ሒዞም ኣብ ዝነበሩ እዋናት ብዝተፈላለዩ ኣማራፅታት ሚድያ ኣፍሊጥና ኢና እውን ኢሎም። ብሬድዮን ቴሌቪዥንን ግንዛበ ናይ ምፍጣር ስራሕቲ ሰሪሕና ኢና ዝበሉቶም መካየዲ ስራሕ ብዝተፈላለዩ ኣጋጣሚታት ኣብ ልዕሊ ዓማዊል ክፍተት እንድሕር ተፈጢሩ ድማ ኣብ በብማእኸሉ ኤጀንትታት ቴሌብር ኣለውና ምባሎም ተስሊም መሐመድ ጸብጺባ። ዜና ወጻኢ ንጋዛ መሓዝ ዓብይ ስሕተት እዩ ክብሉ ፕሬዚዳንት ኣሜሪካ ጆ ባይደን ንቀዳማይ ሚኒስትር እስራኤል ቤንያሚን ኔታንያሁ መልእኽቲ መሓላሊፎም። ወታደራት እስራኤል ኣብ ጋዛ ሆስፒታል አልሺፋ ዝኸፈትዎ መጥቃዕቲ ኣብ ዝቐጸለሉ እዋን ፕሬዚዳንት ባይደን ሕዚ እውን ንፖለቲካዊ ፍታሕ ዘለዎም ቁርፀኝነት ገሊጾም እዮም። ስለዚ ድማ እቶም ፕሬዚዳንት ኣብ መንጎ እስራኤልን ፍልስጤምን ዝተፈጥረ ወጥሪ ንምህዳእ ብሕታዊ መፍትሒ ክልቲኦም ወገናት ንዘተ ድልዋት ክኾኑ ይግባእ ክብሉ ምግላጾም ኣብ ሳን ፍራንሲስኮ ኣብ ዝሃብዎ ጋዜጣዊ መግለጺ ተመላኺቱሎም። ቀዳማይ ሚኒስትር ቤንያሚን ኔታንያሁ ኣብዚ ፈላማይ ወርሒ ኣብ ዝሃብዎ ርእቶ ድሕሪ ኩናት ጋዛ ራዕዳውን ወታደራውን ሓይልታት ከይህልዋ ተገይሩ ከም ብሓዱሽ ክትህነጽ ይግባእ ኢሎም። ብኻልእ ወገን ብዙሓት ሰባት ጋዛ ብእስራኤል ከም ዝተተሓዘት ኣምሲሎም ዋላ እንተተዛረቡ እስራኤል ግን ንጋዛ ብሓይሊ ወሪራ ናይ መሓዝ ትልሚ የብላን ክብሉ እቶም ቀዳማይ ሚኒስትር ወሲኾም ገሊጾም እዮም። ፕሬዚዳንት ኣሜሪካ ጆ ባይደን ኣብቲ ጋዜጣዊ መግለጺ እስራኤል ኣብ ልዕሊ ጋዛ ሆስፒታል አልሺፋ ኣብ ተወስዶም ስጉምትታት ልዑል ጥንቃቐ ክትገብር ከም ዝግባእ ምስ መራሕቲ እታ ሃገር ምዝታዮም ተሓቢሩሎም። ኣሜሪካን ቻይናን ነቲ ናወስኸ ዝኸይድ ዘሎ ወጥሪ ንምቅላል ኣብ ዝግበር ጻዕሪ ወታደራዊ ርክብ ዳግማይ ክጅምራ ከም ዝተስማዕምዓ ፕሬዚዳንት ጆ ባይደን ገሊጾም። ምስ ፕሬዚዳንት ቻይና ሺ ጂንፒንግ ኣብ ካሊፎርኒያ ድሕሪ ዘካይድዎ ርክብ ናብ ቀጥታዊ
ቅኑዕን ንጹር ርክባትን ተመሊስና ኣለና ኢሎም ብተወሳኺ ክልቲኦም መራሕቲ ኣብ መንጎኦም ቀጥታዊ መስመር ርክብ ንምምስራት ከም ዝተስማዕምዑ ሓቢሮም ዘለዉ ፕሬዚዳንት ኣሜሪካ ድሕርቲ ኣብ ሳን ፍራንሲስኮ ዝተኻየደ ዋዕላ ኣፔክ ወይ እውን ኤስያ ፓሲፊክ ኣብ ዝሃብዎ ጋዜጣዊ መግለፂ ዘይምዕሩይ ርክብ ምህላው ሓደጋታት ብኸመይ ከም ዘስዕብ ሓቢሮም ክልቲኦም መራሕቲ ድሕሪ ሓደ ዓመት እዮም ብኣካል ተራኺቦም ዝዘራረቡ ዘለዉ ክብል ቢቢሲ ጸብጺብዎም ቀዳማይ ሚኒስትር ህንዲ ናሬንድራ ሞዲ ንሓረስቶት ዝኸውን ደገፍ $2 ቢልዮን ዕላዊ ገይሮም እቲ ንኣስታት 80 ሚልዮን ሓረስቶት ዝኸውን ደገፍ ዕላዊ ዝተገብረም ኣብቲ ሃገር ዝሳለጥ ሃገራዊ መረፃ ምቅራቡ ጽዕቡ እዩ ተባሂሉሎም ብዲጂታል ባንኪንግ ኣቢሉ ብቐጥታ ናብ ሕድሕድ ሓረስታይ ሒሳብ ኣታዊ ከም ዝኸውን ድማ ተገሊጹሎም ተቃወምቲ ፓርቲታት እቲ ሃገር ኣብ 2024 ዝካየድ ሓፈሻዊ መረፃ ወሰንቲ ኣብ ዝበሃሉ ግዝኣታት ቅድሚ ምክያዱ 2 መዓልታት ዕላዊ ምግባሩ ከም ዝተቃወሙ ኣርቲ ጸብጺብዎም ተመልከትና ማዕድ ዜና ቅድሚ ምዝዛምና ቀንዲ ዜናታት ዝዕለት ከዘኻኽረኩም ሃገራዊ ዘተ ዕውት ንክኸውን ህዝቢ ብንቕሓት ተሳታፊ ክኸውን ከም ዝግባእ ኣባላት ባይቶ ወከልቲ ህዝቢ ተዛሪቦም ኣብ ምምሕዳር ብሄረሰብ ዋግ ኽምራ ብዘጋጠመ ድርቂ ምኽንያት ህይወት ሰብን እንስሳትን ሓለፈ ምዃኑ ተገሊጹ ካብ ዜና ወፃኢ ንጋዛ መሓዝ ዓብዪ ስሕተት እዩ ክብሉ ፕሬዚዳንት ኣሜሪካ ጆ ባይደን ንቐዳማይ ሚኒስትር እስራኤል ቤንያሚን ኔታንያሁ መልእኽቲ ኣመሓላሊፎም ባርከስ ተመልከትና ነሰዓት ዝሓዝናዮም ዜናታት ኣብዚ ዛዚምና ኣለና ስለምክታልኩም ኣዝና ነመስግን ሰላም